ዝበዝሕ ግዜ ኣዝዩ ዝተጋነነ ናይ ዕድመ ፍልልይ ዘለዎም መጻምዲ እንዕዘበሉ ኣጋጣሚ፣ ምናልባት ሰብኣያ ዝሞታ ወይ ዝሞተቶ፣ ክትወልድ ዘይከኣለት ወይ ዘይከኣለ፣ ወይ ድማ ዝተፋትሑ ምስ ዝኾኑ ወይ ዝኾና፣ ንጸሓይ ዓለም ብሓባር ኮይኖም ከዕርብዋ ዝደልዩ ኣንጻር ጾታ ኢና ክንረክብ ንኽእል። እንተዘይኮይኑ፣ ብዓይኒ ሕብረተሰብና ንቡር ዘይምፍታን ንዝበሃል ኣርእስቲ ዘይተንከፉ ብጽዕቲ ወይ ብጹሕ፣ ብዓሰርተታት ዓመታት ምስ ዝዓቢ ወይ ዝንእስ ብጸይቲ ወይ ብጻይ ክጻመዱ ብዙሕ ልሙድ ወይ ቅቡል ኣይኮነን። ሰላምታ ኣይረሳዕናን ዝኸበርኩምን ዝኸበርክንን ተኸታተልቲ ትሕዝቶታት ኤሪ ዛራ ኢንተርተይመንት። ሰላም ንኣኻትኩም ይኹን እናበልና፣ ንሎሚ ንፍልልይ ዕድመ መጻምድቲ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ዝበዛሕና ተኸታተልቲ እዛ ቻነል መንእሰያት ከም ምዃንና መጠን መቸም ኣብዚ ጉዳይ ሓሳብኩም ከየፍሰስኩም ስቕ ትብሉ ኣይንብልን። ምኽንያቱ ስሕት ኢልካ ዝረአ ገንዘብ ዝዕላምኡ ድዩ ምፍዃስ ቃል ኪዳን ወላ ካልእ ዘይርዳእካ፣ ብፍላይ ድማ ደቂ ኣንስትዮ ምስ ብዕድመ ዝደፍኡ ሰብኡት ምጽማድ ይረኣዩ። ብዝኾነ ኣብ መርበብ ሓበሬታ ኢንተርነት ብዝረኸብናዮ ሓቂ መሰረት፣ ብመንገዲ ሕጊ ጾታ ብዘየገድስ እቲ መጻምዲ ክዓቢ ድዩ ክንእስ ካብ 7 ዓመት ክሓልፍ የብሉን። ልዕሊ 10 ዓመት ናይ ዝምድና ፍልልይ ምስናይ ናቱ ዛዕባታት እዩ ዝመጽእ። ንዝወጹ ሕግታት ኩሉ ግዜ ናይ ምጥሓስ ልምዲ እኳ እንተሎ፣ ኣብዚ ክዝከር ዘለዎ ሓደ ጽቡቕ ሕጊ ግን፣ ምስ ሓደ ካብ 10 ዓመት ንላዕሊ ዝዕድሚኡ እትገብሮ ዝምድና፣ ሕጂ እንተዘይኮይኑ ድሒሩ ክትጸሮ ዘይትኽእል ብድሆታት ከምጻልካ ይኽእል እዩ ተባሂሉ እዩ ዝሕበር። ኣብ ዓለም ክሳብ ሕጂ ዝዓበየ ናይ ዕድመ ፍልልይ እናሃለዎም ኣብ መርዓ ዝበጽሑ መጻምዲ ኣብ መዝገብ ሰፊሮም ይርከቡ። ንሱ ድማ ወዲ 112 ሰብኣይ ምስ ጓል 17 ጓል ዝተፈጸመ ዝምድና እዩ። እዞም መጻምዲ ኣብ መንጎኦም ናይ 95 ዓመት ፍልልይ ኣለዎም። እዚ ኣሕመድ መሓመድ ዶረ ዝበሃል ሶማላዊ ሰብኣይ ቅድሚ ነዛ ሳፊያ ዓብዱላ ዝተባህለት ሕንጫል ጎርዞ ምምርዓዉ ካብ ሓሙሽተ ኣንስቲ ዝወለዶም 13 ውሉድ ነይሮምዎ። ኣብ ኣእምሮኹምን ኣዒንትኹምን ዶ ቀሪጽኩሞም? ዝገርም እዩ። ንምዃኑ ሓንቲ ብዕድመ ኣዝዩ ምስ ዝዓብያ ዝተመርዓወት ጓል ኣንስተይቲ ብዜካ ኣብ ምልውዋጥ ዘይረዳድእ ሓሳባት እንታይ ሳዕቤን ክህልዎ ኢልና ንሓስብ? ብዕድመ ዓቢ ምስ ዝኾነ ሰብኣይ ምምርዓው ንዕድመ ጓል ኣንስተይቲ የሕጽሮ፣ ንእሽተይ ሰብኣይ ምምርዓው ብኣንጻሩ ዝያዳ የጉድሎ ዝብል መጽናዕቲ ዝረኸቦ ሓቂ እዩ። እዚ ርኽበት እዚ ኣብ 2 ሚልዮን ዳኒሻውያን መጻምዲ ብዝተገብረ መጽናዕቲ እዩ ተፈሊጡ። ኣብ መደምደምታ ድማ ሓንቲ ጓል ኣንስተይቲ ናብ ዕድሚኣ ዝቐረበ ዕድመ ምስ ዘለዎ ሰብኣይ ክትምርዖ ከም ዘለዋ ኣነጺሩ። ናይ 1 ዓመት ዕድመ ወይ ትሕቲኡ ፍልልይ ጥራይ ዘለዎ መጻምዲ ንረክብ ኢና። እዚ ጽምደት እዚ ንኽስበር ዝተሓተ ዕድል ክሳብ ናይ 3 ሚእታዊት ጥራይ ኣለዎ። ብናይ 5 ዓመት ናይ ዕድመ ፍልልይ ሃልይዎም ዝምርዓዉ መጻምዲ ናይ ምፍታሕ ዕድሎም ብገምጋም 18 ሚእታዊት ይበጽሕ። ናይ 10 ዓመት ፍልልይ ኣብ ዘለዎም መጻምዲ ንፍትሕ ክሳብ 39 ሚእታዊት ዝበጽሕ ዕድል ኣለዎም። ካብ 20 ዓመት ንላዕሊ ዝፍልልዮም መጻምዲ ብመንገዲ መጽናዕቲ ዝዓበየ ናይ ፍትሕ ሓደገኝነት ከም ዘለዎም ብምሕባር፣ ክሳብ 95 ሚእታዊት ከም ዝበጽሕ ድማ ይግለጽ። ካብ 4 ክሳብ 5 ዓመት ናይ ዕድመ ፍልልይ ምስ ዝህሉ፣ ኣብ ዝምድና እቲ ዝበለጸ ምዃኑ እዮም ዝሕብሩ። እቲ ጋብ ካብ 8 ክሳብ 10 እንተ ደኣ ኮይኑ ግና፣ እቲ ዝበዝሐ ቆይቁን ውሽጣዊ ረበሻ ዝረኣዮን ብምዃኑ፣ ንምፍልላይን ንፍትሕን ዝመርሕ እዩ። ገለገለ ደቂ ኣንስትዮ ዓቢ ዕድመ ዘለዎ ወዲ ተባዕታይ ዝመርጻ ኣለዋ። ምኽንያት ናይዚ ድማ ብዓይኒ ዘን ደቂ ኣንስትዮ እሙን፣ ሰሓቢ፣ ከምኡ ድማ ንዓሚቕ እቶትን ስራሕን ናይታ ስድራ ድሉው እዩ ዝብል ሓሳብ ስለ ዘሎ እዩ። ምኽንያቱ እዚ ሰብኣይ እዚ እቲ ደገ ደገ ናይ ምባል ዕድሚኡ ሓሊፉ ስለ ዝኾነ፣ ምስ ረግአን ዝግ ምስ በለን ስለ ዝርከብ ዝብል እምነት እውን ኣለወን። ቅድሚ ምምርዓውካ ንኽንደይ ግዜ ዝኣክል ክትዘውር ኣለካ ዝብል ሓሳብ ምስዚ ኣርእስቲ ክጽጋዕ ዘለዎ ነጥቢ እዩ። መጽናዕቲ ድማ ብዛዕባ ቅድሚ መፈጸምታ መርዓ ዝግበር ዙረት ንዝመጽእ ናይ ፍትሕ ሻቑለት ብ50 ሚእታዊት ከም ዝንክዮ ድሕሪ ምሕባር፣ 3 ዓመት ወይ ልዕሊኡ ምጽባይ ዝበለጸ ነገር ምዃኑ ይነግር። ብዛዕባ እዚ ኣርእስቲ ኣልዒልና ሃሰው ኣብ ዝበልናሉ እዋን፣ ኣብ ሓዳር ንገሊኦም መጻምድቲ ዕድመ ቁጽሪ ደኣ እምበር ካልእ ትርጉም ከም ዘይህቦም ኢና ተመልኪትና። ንሳቶም ንፍትሕ ዝፈርሕ ሕልና ወይ ዝቕይድ ሕጊ ስለ ዘይብሎም ድዮም ከምኡ ዝብሉ ኣይተፈልጠን። ብዝኾነ እዞም ቀጺልና እነቕርበልኩም 15 መጻምዲ ሰብ ዝና ዓለምና እዮም። ንዝርዝሮምን ጋግ ናይ ዕድሜኦምን ዝምልከት ድማ እዚ ዝስዕብ እዩ። እታ ብታሕሳስ 4 1969 ኣብ ቴክሳስ ሆስተን ተወሊዳ ዝዓበየት ኣሜሪካዊት ድምፃዊትን ተዋሳኢትን ቢዮንሰ ምስ ኣሜሪካዊ ራፐር፣ ጸሓፊ ደርፍን ኣፍራይን ከምኡ ድማ ነጋዳይ ዝኾነ ጀይዘድ ምስ ናይ 12 ናይ ዕድመ ፍልልዮም ኣብ ሓዳር ይነብሩ። ከምኡ ድማ ተዋሳኢት ብሌክ ሊቨልን ካናዳዊ ኣሜሪካ ፍሉጥ ተዋሳኣይ ኣፍራይ ፊልምን በዓል ዋኒንን ሪያን ሪዮናልድን ድማ ኣብ ናይ 13 ዓመት ጋብ ፍልልይ። ብሓምለ 18 1982 ዝተወልደት ህንዳዊት ተዋሳኢት ደራፊትን ኣፍራይትን ናይ ህንዲ ፊልምታትን ታማራሊ ፕሪያንካ ምስ መስከረም 16 1992 ዝተወልደ ኣሜሪካዊ ድምፃዊ ጸሓፊ ደርፍን ካብ ብሉጻት ተዋሳእትን ኒክ ጆናስ ምስ ናይ 10 ዓመት ዕድመ ፍልልይ። ጉንበት 17 1988 ዝተወልደት ተዋሳኢት ስክሪን ራይተር ጸሓፊት ደርፍን ደራፊትን ኒኮላ ሆስተን ሪድምስ ምስ 8 ታሕሳስ 1978 ዝተወልደ ኣሜሪካዊ ሞዴል ተዋሳኢን ዳይሬክተርን ጆሴፍ ሳም ሆልደር ኣብ ናይ 10 ዓመት ፍልልይ። ነሓሰ 24 1998 ዝተወልደት ኣሜሪካዊት ሞዴልን ፋሽን ዲዛይነርን ሳፊያ ሪቸ ምስ ጉንበት 26 1983 ዝተወልደ ወናኒ ናይ ውልቁ ሜድያ ስኮት ዲስክ ኣብ ናይ 15 ዓመት ፍልልይ። መጋቢት 4 1967 ዝተወልደት ሰራሒት ፊልምን ሰኣሊትን ሳማንዛ ሎይዝ ታይለር ጆንሰን ምስ 13 ሰነ 1990 ዝተወልደ ናይ እንግሊዝ ኣክተር ኣሮን ታይለር ኣብ ናይ 23 ዓመት ናይ ዕድመ ፍልልይ። ኣሜሪካዊት ተዋሳኢት ጸሓፊትን ኣላይት ፊልምን ኣምበር ሮዝ ምስ ሚያዝያ 4 1964 ዝተወልደ ኣሜሪካዊ ኮሜዳዊ ጸሓፍን ኣላይ ፊልምን ዴቪድ ክሮስ ምስ ናይ 19 ዓመት ፍልልይ። ለካቲት 3 1978 ዝተወልደት ክኢላ ዓለም ለኻዊ ሕግን መሰላት ደቂ ሰብን ኣማል ክሎኒ ምስ ኣሜሪካዊ ተዋሳኣይ ኣፍራይን ኣላይን ፊልምን ከምኡ እውን ስክሪን ራይተር ዝኾነ ጆርጂ ቲሞዚ ምስ ናይ 17 ዓመት ፍልልይ። ጉንበት 25 1984 ዝተወልደት ኣሜሪካዊት ተዋሳኢት ድምፃዊትን ጸሓፊት ደርፍን ምስ ካናዳዊ ሙዚቀኛ ዴቪድ ዋልተር ምስ ናይ 34 ዓመት። ካብቶም ብባልድዊን ብራዘርስ ዝፍለጡ ዓበይቲ ተዋሳእቲ ስድራ ብዕድመ እቲ ዝዓበየ ዝኾነ ጸሓፊ ኣፍራይ ፊልምን ኣብ ፖለቲካዊ ንጥፈታት ዝሰርሕን ወዲ 62 ዓመት ኣሌክሳንደር ራ ባልድዊን ምስ ሂላርያ ባልድዊን ኣብ ናይ 26 ዓመት። ጓል 32 ዓመት ደቡብ ኣፍሪቃዊት ኣሜሪካዊትን ናሚባዊትን ትውልዲ ዘለዋ ሞዴሊስት ቢሃቲ ፕሪንስሎ ምስ ኣብ ሎስ ኣንጀለስ ካሊፎርኒያ ተወሊዱ ዝዓበየ ኣሜሪካዊ ድምፃዊ ጸሓፊ ደርፍን ብ18 መጋቢት 1979 ዝተወልደ ኣዳም ኖህ ሊቨን ኣብ ናይ 9 ዓመት። ጓል 34 ዓመት ኣሜሪካዊት ተዋሳኢትን ሞዴሊስትን መጋን ደኒስ ፎክስ ምስ ኣሜሪካዊ ተዋሳኣይ ራፐርን ኣፍራይ ፊልምን ብሪያን ኣውስቲን ኣብ ናይ 12 ዓመት። ጓል 30 ዓመት ኣሜሪካዊት ደራሲት ካተሪነ ኢውናይስ ምስ ሰነ 21 1979 ዝተወልደ ተዋሳኣይ ክሪስቶፈር ሚካኤል ፕራት ኣብ ናይ 10 ዓመት። ኢለን ደጃነርስ ምስ 31 ጥሪ 1973 ዝተወልደት ኣውስትራላዊት ኣሜሪካዊትን ናይ ቀደም ሞዴሊስትን ተዋሳኢትን ፖርቲያ ዲ ሮሲ ኣብ ናይ 17 ዓመት። ጓል 33 ዓመት ናይ እንግሊዝ ሞዴሊስት ተዋሳኢት ዲዛይነርን ነጋሪትን ሮዜ ኣላይስ ሃንቲንግቶን ምስ 26 ሓምለ 1967 ዝተወልደ ናይ እንግሊዝ ኣክተርን ኣፍራይ ፊልምን ጃሶን ስታዛም ምስ ናይ 20 ዓመት ፍልልይ ኣብ ሓዳር ዝነብሩ ዘለዉ መጻምዲ እዮም። ምሳና ደለኹም ዝኸበርኩምን ዝኸበርክን ተኸታተልትና ንዓኹም እውን ደኣ ሓድሽ ዜና ከይከውን እምበር እቶም ናይ 24 ዓመት ፍልልይ ዘለዎም ፕሬዚደንት ፈረንሳ ማክሮን ምስ ካብኡ ተዓቢ በዓልቲ ቤቱ ካርላን ብተመሳሳሊ ንበዓልቲ ቤቱ ብ24 ዓመት ዝዓብያ ፕሬዚደንት ትራምፕን ከ ናበይ ጎሲኽዮም ከም እትብሉኒ ኣይጠራጠርን። የግዳስ ካብ ስም ወይ ዝና ዘለዎም ዓለምና ብመጠኑ ኢለ ሃሰው ስለ ዝበልኩ እየ። ንምዃኑ ብዛዕባ እዛ ኣርእስቲ እንታይ ትብልዎ ኣለኩም? እንተስ ነቐፌታ ወይስ ሓበሬታ ወይ ድማ መእረምታ ከም ዘለኩም ርግጸኛታት ኢና። ምናልባት እውን ካብ ተመኩሮታትኩም ይኹን ኣብ ከምዚ ህይወት እትነብሩ ኣሕዋትን ኣሓትን ክንሰምዖ እንደሊ ማለት ዝግብኣና ነጥብታት ኣይሰኣንን እሞ ቃላትኩም ብዘይምብቃቕ ርእይቶታትኩምን ዝኾነ ሓሳብኩምን ብሃንቀውታ ኢና ንጽበ። ብዝተረፈ ንስለ ምክትታልኩም ብምምስጋን ክቐርብ እትደልይዎ ይጠቅም እዩ እትብልዎ ትሕዝቶ ወይ ሕቶ ምስ ዝህልወኩም ኣብ ቦታ ኮመንት ከተቐምጡልና ከም እትኽእሉ እናሓበርና ክንፋነወኩም። ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ድማ ሰላም ወሰናይ ንኹልና።